ክርስቶስ ዘይብሉ ህይወት ማዓዛ የብሉ ክርስቶስ ዘይብሉ ህብረት ህይወት የብሉ ክርስቶስ ዘይብሉ ምንዮት ዕረፍት የብሉ ክርስቶስ ዘይብሉ ስልጣን ናጽነት የብሉ ክርስቶስ ዘይብሉ ተግባር ፍጻሜ የብሉ ክርስቶስ ዘይብሉ ፍልጠት ምስትውዓል የብሉ ክርስቶስ ዘይብሉ ጥበብ ቅድስና የብሉ ክርስቶስ ዘይብሉ ኃይል ደገፍ የብሉ ክርስቶስ ዘይብሉ ልግሲ ሓጎስ የብሉ ክርስቶስ ዘይብሉ ዓወት ዕግበት የብሉ ክርስቶስ ዘይብሉ ዝና ሰላም የብሉ ክርስቶስ ዘይብሉ ሃገር ውሕስነት የብሉ ክርስቶስ ዘይብሉ ፍርዲ ፍትሒ የብሉ ክርስቶስ ዘይብሉ ምምኽኻር ሓድነት የብሉ ንሱ ዘይብሉ ጽቡቕ ነገር ከማን ናይ ገዛእ ርእሱ ጽቡቕ ሓጎስን የብሉ ስለዚ ንዕኡ ምድላይ ናይ ነፍሲ ወከፍ ነፍሲ ጽምኣት እዩ ንዕኡ ምድላይ ዓብ ጥበብ እዩ ንክርስቶስ ምርካብ ድማ ዓብ ዓወት እዩ።